سلام كبرات تخطاطلتي مدب يوتيوب كم يتخونو لو مدما حصار محاريت زبل كوازان تحيزلكم قريبا لكو قرمنا بتزانتا مسغارنا نتم مجمريا غزينا بشانل تموت زلكم انكوانا بيوتيوب سلام مصاهم نابلكو سبسكرايب مغباركم ايترسعو نابتزانتا خسغاغركم أي تورد صحفي دياقون دانيال كبرت كاب علتات حدا اوان حدا نا يونيفرسيتي ممهر كابتي يونيفرسيتي ناوطن كلو ابت خبابي مزحالف سب زلاخفو زنبرو اغباس تچعچرا يتچقچو بمنتاي كم استجمره خاب كلنا زفلت سبال اينبره توم اغباس ግን ነት መምህር ክሸድዎ ጀመሩ ስሙ አሊቁ እና በሉ ድማ ብናይ ጸርፊ በትሪ ቅጥቅጥዎ ጀመሩ ንሱ ግን ነት ጸርፊ ምኻል ሰአኖ ዘይተመሃሩ መሃይም ብጀካ ጸርፊ ካለ ነገር ዘይፈልጡ ደናቆር በለ ሰራውር ደሙ ክሳ ዝገታተር በሕርቃን አብ መንቆቡ ተሰከሞ ቦርሳ ተወዛወዘ ነጸሩን ወደአኩ ትብል ዝነበረት ትመስል ቶም አግባዝ ባጮም ቀጸሉ ላፕቶፕ كياوتي خغدا فلطه زي تصعننا እና በሉ መስሐቅ ቀጸሉ እሱ ግን ሕርቃኑ መኻል ሰአኖ ኤፍትራይዲው ቦርሳ ከመልዩ ሓረክልተ ኤተ ተጽዕና ኮሸጥና ከማን መጨረሚና መረከብና በሉ ሰባት ብዙሪኡ እና ተአከቡ በመخباب ብናቶም ጸርፊ እና ተዘናግዑ ክስሕቁ ጀመሩ ነቲ መምልክ ኮሜዲ ከም ዝሰርሕ ተዋሳይ ቆጢሮም ብናጣ ክዕዘቡ ጀመሩ ናይ ሰባት ብዝሒ እና ወሰኸ ሰሐቅ እና ዓመረ ናይቲ መምህር ሕርቃን ናብ እሳተ ጎመራ እና ተቀየረ ኸደ እቲ መምህር ካብ ከባቢ ክወጽእ እንተዝደልውን ቶም ከቢቦሞ ዝኸበቦ ሰባት በቲ ናይቶም አጉባት ጸርፍን ባጫን አዝዮም ተሳሒቦም ስለዝነበሩ በቀሊሉ ዘውጽዎ አይመስልን እቲ መምህር ዝፈልጦ ጸርፊ ተወዲእዎ አጻብዕቱ እናውጸ ጽንሑ ጥራይ ከርየኩሜ ምባል ጀመረ ብልቡ ገለ ናይ ፖሊስ አባላት መጽዮም ከገላገልዎ ተመነ ናብቲ ናይ ጸርፊ ሜዳ ሐሲቡ ስለዚህ አተወ ሐሲቡ ኸወጻ አይካለ አመንጎ ግን አብ ጸጋማ ኢዶም ጋዜጣ ዘሐዙ ሓደ አቦ ብመንጎ ሁሉና እናደፋፍኡ ሙሴ ባህር ኤርትራ ከም ዝኸፈሎ እና ኸፋፈሉ ናብቲ መምህር በጽሑ بإيدو حزام بهدأت كابتي خوابي زنبره هزبي حزام وطو الحق عبيلهم بموساد نمنتاي زودي سلامنتاي بلوه كاب يونيفرسيتي كوتس خلو قلت لاخي فهمني أنا دمام اللي سلم تمهاري ديخا بلوه نا يونيفرسيتي ممهري أمو ممهر كالله خا مسؤوم تتعرف نيركا زدا ناتكا جيغان ديو بلوه أبتي انتاي كم زولو تفلدو كبلو حدثو بأطابعتهم ناب مكان انساتات الناملكتو أنبسا كبل ملسا أمو أنبسا منبريو أبزديو كبلو مليسهم حدثو أنبسا كو انسا زقدامي انتاي عينة حتي نا يونيفرسيتي ممهرين نابلكوهم ممهر بحرك انقديفوهم كخيد داليه توم أبوغن ህፃን መገዲ ከምታሳግር አደ ኢዱ አጥቢቆም በመሐዝ ዝወደይ ሰብ በሁሉ ነገር ምሁር አይኮነን በገሊኡ ምሁር በገለ መሃይም ንገሊኡ መምህር በገሊኡ ድማ ተማሃሪ በገሊኡ ንፉዕ ዝኾነ በገሊኡ ድማ ሕማቅ በሎ ተመምህር ከዝሕል ጀመረ አንበሳ አብ ገዛም ጫኩ ተዝኸውን መምደፈሮ አይናይ ጅግና ይኸ 50 ሳንቲም ከፊሉ በ50 ሜትር ርሕቀት ኮይኑ ዝዕዘቦ አይናይ ጅግና ይኸ ቀሪቡ ዝስእሎን ምስኡኽ ሰዓዝ ውዕልን ጫካ ናቱ ግዛት እዩ ናቱ ንግስነት እዩ አብ ጫካ ናይ ቀለበት ንጉስ ሎርድ ኦፍ ዘ ሪንግ ንሱ እዩ ከተማ ግን ናይ አንበሳ ቦታ አይኮነን ንሱ ንከተማ የተፈጥረን አብ ከተማ ናይ መንባር ኮነ በሐጾር ምሕጻር ናይ አንበሳ ተፈጥሮ አይኮነን ስለዚህ ካብቲ ዝፈልጦ ናይ ናብ ዘይፈልጦ ካብ ንግስነቱ ናብ ባርነት ካብ
ዝሰርዕረሉ ናብ ዝሰዓረሉ ካብ ዝኽእሎ ናብ ዘይክእሎ ብምውራድ ኣብ ሓጹር ብምሕጻር ዝሃብናዮ እናበለዐ ኣብ ዝደልዮ ሰዓት ዘይኮነስ ኣብ ዝደለናዮ ሰዓት እናተመገበ ናብ ዝደልዮ ዘይኮነስ ናብ ዝደለናዮ ቦታ እናኸደ ዝደልዮ ከይኮነስ ዝፈቀድናሉ ጥራይ ይርኢ ንምንታይ ይመስለካ ናብ ሜዳና ስለ ዘውረድናዮ ሜድኡ ገዲፉ ስለ ዝመጸ ብምባል ዝተወሰነ ካልኢት ስቕታ ድሕሪ ምስፋኑ ቀኒዖም ተዓዘብዎ ቦርስኡ ንላዕሊ ሓፍ እናበለ ይዕዘቦም ነበረ ንሕና ድማ መወዳእትኡ ንምፍላጥ ትዕዝብትና ቀጸልና ጸርፍን ባእስን ንምርኣይ ዝተኣከቡ ህዝቡን ነገር ናብ ቁም ነገር ምስ ተቐየረ ቀስ ብቐስ ክበታተኑ ጀመሩ ንስኻ እውን ከም አንበሳ ኢኻ ኮይንካ ወሪድካ ካብ ቦታኻ ካብ ትኽእሎ ካብ ናይ ፍልጠት ክርክር ሜዳ ካብቲ ተሸንፈሉ ናይ ሓሳብ ክርክር ሜዳ ካብቲ ዝለመድካዮ ወሪድካሎም ንፉዓት እዮም ድማ ኣድንቆም ኣውሪዶም በቲ ዝኽእልዎ ሜዳ ጽቡቕ ገይሮም ቀጥቂጦምኻ ንስኻ ዓሻኻ ኣብ ዘይትኽእሎ ሜዳ ምስኦም ገጢምካ ሳምሶም ካብ ናይ ፍልስጤማውያን ዓቕሚ ንላዕሊ ምስ ኮነ ፍልስጤማውያን እንታይ ገይሮም ብገሊላ ገይሮም ሳምሶም ናብ ዘይክእሎ ንሶም ግን ናብ ዝኽእልዎ ሜዳ ኣውሪዶሞ ጽቡቕ ገይሮም ቀጥቂጦም ነቲ ሓያል ሰብ እኽሊ ጠሓኒ ገይሮሞ ጎራሕ እንተ ደኣ ኮይንካ ይትውረድ ጅግና እንተ ኮይንካ ድማ ዝወረዱ ኣውፅእ ሎሚ ብዙሓት በዚ ተሳዒሮምና እዮም እስኪ ጋዜጣታትን መጽሔትን ፌስቡክን ካልኦትን ተመልከት መብዛሕትኦም ካብ ሜዳኦም ወሪዶም እዮም እቶም ጎራሓት ናብ ዝለዓለ ሓሳብ ፍልጠት ናብ ዝሓትት ክርክር መረጋገጺ ናብ ዝተሰነየ ዝርዝር ናብ ዝለዓለን ዝሰልጠነን ኣተሓሳስባ ከዓቢ ከም ዘይክእሉ ይፈልጡ እዮም ብናይ ፍልጠት ሓሳብን ክርክርን ምንባብ ምምርማር ብዝሓተሉ መስመር ምጓዓዝ ተጓዒዞምን ከም ዘይዕወቱ ይፈልጡ እዮም ስለዚ ንዓኻን ከም ዝኸማኻን ናብ ሜድኦም ውረድ ንውረድ ኢሎም የውርድዎም ብናቶም ኣጀንዳ ብናቶም ዓቕምን ዘይጠቅም ነገራትን ጸርፍን ኣሽካዕላልን ይገጥሞም ገጢሞም ድማ ይስዕሮም ሕጂ ደኣኮ ንኹልና ኣውሪዶምና እዮም ከም ናቶም ክንሓስብ ከም ናቶም ክንጽሕፍ ከም ናቶም ክንደርፍ ከም ናቶም ክንክደን ከም ናቶም ክንኣምን ከም ናቶም ክንዛረብ ገይሮምና ኣይትውረድ ዝወደይ ኣይትውረድ ፍልጠት ዋጋ ናብ ዘይትረኽበሉ ሓሳብ ልዒሉ ናብ ዘይረኣየሉ ክእለት ናብ ዘቕጽዓሉ ዘይምፍላጥ ናብ ዘኽብረሉ መሃይም ሓላፊ ናብ ዝኾነሉ ክርክር ባጫ ናብ ዝኾነሉ ሓሳብ ከም ናይ ኮካ ኮላ ጠርሙስ ሓደ ዓይነት ናብ ዝኾነሉ ኣፍ ዘለዎ ናብ ዝተሰየመሉ ናይ ክርክር ሜዳ ይትውረድ እንተ ወሪድካ ግን ብዘይትፈልጦ ሜዳ ብዘይትፈልጦ ስልትን ብዝወረደ ሜላን ይቕጥቁጥኻ ኣይትውረድ ዝወደይ እቲ መምህር ኣመስጊኑ ኢዶም ስዒሙ ተፈለዮም ጸሓፊ ዲያቆን ዳንኤል ክብረት